ሰላም ፍትወት ተኸታተልቲ ኤሪዋይኬ ቴክ ከመይ ቀኒኹም? ኣነ ሰላም ቀኒ ኣብ ዘለኹም እውን ሰላም ክትቀኒ ተስፋ እንዳገበርኩ ናብ ናይ ሎማዓንቲ ቪድዮና ምስ ንሓልፍ ፍልይ ዝበለ ቪድዮና መፂናኩም ከምኡውን ቪድዮ ዘተኮረት ኣብ ናይ ጉግል ማፕ ኢና ክኸውን ከመይ ጌርና ዳይሬክሽን ተጠቂምና ካብ ሓደ ቦታ ናብ ሓደ ቦታ ከመይ ጌርና ከም ንበፅሕ ከርእየኩም ዛ ቪድዮ ዛ ቻናል እዚ እውን ሓዳሽ ከም ምዃንና መጠን ናትኩም ሰፖርት የድልየና እሞ ሳብስክራይብ ምግባር ኣይትረስዑ ከምኡውን እታ ቪድዮ ተፈቲኹማ ላይክን ሼርን ምግባር እውን ኣይትረስዑ ብቐንዱ እውን ሳብስክራይብ ማለት እዩ እታ ናይ ደወል ምልክት እውን ምፅቃጥ ኣይትረስዑ ማለት እዩ ናብዚ ናይ ሎማዓንቲ ቪድዮና ምስ ንሓልፍ እውን ነዚ ናይ ሎማዓንቲ ቪድዮና ወይ ከዓ መደብና ንምግባር መጀመርያ ኣብ ናይ ጉግል ማፕ ኢና ክንኣቱ ጉግል ማፕና ምስኣተና ከምዚ ትሪእዎ ዘለኹም በዲፋልት ይደምፃልና ከምዚ ትሪእዎ ዘለኹም ማለት እዩ ቀጥታ ግን ከምቲ ገዛውቲ ከም ዝረአየና ጌርና ንምቕራብ ኣብዚኣ ትሪእዎ ዘለኹም ንጥውቕ ሽዑ ሳትላይት ትብል ሳትላይት በትክክለኛ ይምፃልና ማለት እዩ ከምዚ ትሪእዎ ዘለኹም ተደሊና ሕጂ እዚ ኣስመራ ንብል ንኽእል ኢና ኣስመራ ኢንተርናሽናል ኤርፖርት ናይ ኣስመራ ማለት እዩ ሰርች ምስ ገበርና የምፃልና እዚ ዝሪእዎ ዘለኹም ሪኢኹም ከምዚ ገይሩ በቲ ትክክለኛ ብዝኾነ መንገዲ የቕርበልና ኣብዚ እውን ስእሊ ኣሎ በዚ ተኸይድኩም ከዓ ኣስመራ ኣብዚ እቲ ማእኸል ከተማ ማለት እዩ ኣብዚ ከዓ ኣለ ማለት እዩ ከምዚ እንዳቕረብኩም ከዓ ትሪእዎ ትኽእሉ ኢኹም ንስተይህስስ ይብል እምበር ኮይኑ ብትክክል የምፃልና እዩ ስለዚ እታ ሓንቲ መደብና እዚኣ ነይራ ቀፂልና ከዓ ንሪኦ ካብ ሓደ ዳይሬክሽን ናብ ሓደ ዳይሬክሽን ከመይ ጌርና ጉግል ማፕ ተጠቂምና ብዘይ ወላ ሓደ ሕገዛ ሰብ ከመይ ጌርና በዓልና ብጉግል ማፕ ጥራይ ብምጥቃም ከመይ ጌርና ከም ንኸይድ ከርእየኩም እነዚኣ ንምግባር ካብ እዚኣ ሰማያዊ ትሪእዋ ዘለኹም ኢና ነጥውቕ ምስ ጠወቕና ኣብዚ ናይ መጀመርያኹም ወይ ከዓ ኣብቲ ዘለኹም ከረንትሊ ዘለኹም ቦታ እንታይ ኢለን ኣሎ ኣብዚ ሕጂ ላፍቶ ቪው እንድሕር ኮይኑ ኣብ ኣዲስ ኣበባ ውስጥ ላፍቶ ቪው ዝበሃል ቦታ ታዋቂ ቦታ ስለ ዝኾነ ንዑ ይገብር ሽዑ ቀፂለኻ ኣበይኻ ናበይኻ ትከይድ ደሊኻ ይብለኒ ሽዑ ኣነ ኸ ቀፂለ ኣነ ኸ ናብ እንቁላል ፋብሪካ ዝበሃል ኣሎ ኣብ ኣዲስ ኣበባ ስለዚ ንዓ ሰርች ነብላ ሪኢኹም ሕጂ ኣብዚ ትሪእዋ ዘለኹም ካብዚ ጀሚርካ ስጋዕ ኣብዚኣ ቀያሕ ትሪእዋ ዘለኹም ስጋዓዊ መፅሒኻ ብመኪና 42 ደቂቕ ወስደልካ ብለኒ ኣሎ 14 ኪሎ ሜትር ማለት እዩ ብእግሪ ተለሊናኻ 3 ሰዓትን 11 ደቂቕን 12 ኪሎ ሜትር እዩ ማለት እዩ ንሕና ሕጂ ብመኪና ተደሊና ኣብዚኣ ነጥውቕ ስዑ ንዓይ ኣብዚ ሕጂ ስታርት ዝብል ኣይመፀለይን እምበር ተዲ መፀለይ ነይሩ ቀጥታ መውሰድና ኣብዚ ማለት እዩ ስታርት ዝብል እንድሕር መፂና ግን ንዓ ስታርት ጠዊቕና ባዕልና እንዳኸድና ሎኬሽን ከፊትና ማለት እዩ ኣብዚ ሎኬሽን ንከፍት ሎኬሽን ምስ ከፈትና ቀጥታ ክንከይድ ንኽእል ኢና ማለት እዩ ከምዚ ኣብዚኣ ሰማያዊ ትሪእዋ ዘለኹም በዛ ፕሪቪው ትብል ኢንስቲድ ክሳይ ስታርት ዝብል መፀካይ ስታርት ጠዊቕካ ካብዚ ላፍቶ ቪው ጀሚርካ ብመኪና እንዳሓበረካ ኣብዚ እንቁላል ፋብሪካ ኣብቲ ዴስቲኔሽን ናትካ ኣብዚ ትሪእዎ ዘለኹም ዝቐይሕ ማለት እዩ ናብኡ ክትበፅሕ ትኽእል ኢኻ ስለዚ ከምዚ እንዳገበርኩም ካብ ሓደ ቦታ ናብ ሓደ ቦታ ክትከዱ ትኽእሉ ኢኹም ተለሊኹም በእግርኹም ቅርብ ዝበለ ቦታ ተኾይኑ በእግርኹም ክትከዱ ትኽእሉ ኢኹም ተዘይደሊኹም ከዓ ብመኪና ክትከዱ ትኽእሉ ኢኹም ማለት እዩ ነዚኣ ብምጥቃም እውን ከምኡ ትገብሩ ትኽእሉ ኢኹም ክቡራት ተዓዘብቲ ስጋ ሕጂ ትሪእዋ ተለኹም ነዛ ቪድዮ ፈቲኹም ኣለኹም ማለት እዩ
ላይክ ምግባር ኣይትረስዑ ከምኡውን ኣብ ካልኦት ንኽበፅሑ እዝናትና ነዝር ሎማዓንቲ ዝረኣየናዮ ነገር እውን ካልኦት ንኽበፅሖም ካልኦት ንኽርድኡ ናብ ካልኦት ሰባት ሼር እንዳገበርኩም ከምኡውን ሳብስክራይብ እንዳገበርኩም ደገፍኩም ግለጹልና بخالي فيديو بخالي تحسو بقصالي مدب سقع نراقبون دحان صنحو تشاو